መፍትሒ ኩሎም ግድላት። ወቕቲ ክረማት ሓረስቶት ከምኡውን ኩሎም ኣብ ማእቶት ምርግጋጽ ውሕስነት ምግብን ምዕቃብ ማይን ሓመድ ዝነጥፉ ዜጋታት፣ እንተላይ ናይዚ ዕማም እዚ ቀለስትን መራሕትን ዝኾኑ ምምሕዳራት፣ ህዝባውን መንግስታውን ትካላትን ኩባንያታትን ኣብ ጽዑቕ ስራሕ ዝጽመድሉ እዋን እዩ። ኣብ መስርሕ ምህናጽን ምልማዕን ሃገር ከም መለክዒ ገስጋስ ኣብ ጸብጻብ ዝኣትዉ ሓያሎ ረቋሒታት እኳ እንተለዉ፣ እቲ ቅድሚ ኩሉ ተሰሪዑ ከም መስፈር ክውሰድ ዝግባእ ግን ዕማም ምርግጋጽ ውሕስነት መግቢ እዩ። ብርግጽ ድማ ብናይ ገዛእ ርእሱ ዓቕሚ ሰሪሑን ኣፍርዩን ከብዱ ከዕንግል ዘይከኣለ ህዝቢ፣ ዝሃለዎ ካልእ ባህርያዊ ጸጋ ይሃልዎ፣ ዘላቒ ቁጠባዊ ዕብየትን ርግኣትን ከረጋግጽ ተኽእሎ የብሉን። ብሃፈ ጻማኻ ምዕንጋል ካብቶም መለለዪ ህዝቢ ኤርትራ ዝኾኑ ሓያሎ ዘሐብኑ ክብርታት ሓደ ደኣ እምበር፣ ሕጂ ዝተሰንቀ ሓድሽ ሓሳብ ኣይኮነን። ካብዚ ጸኒሕ ልምድን ባህልን እዚ ብምብጋስ፣ ህዝቢ ኤርትራ ተደጋጋሚ ደርቂ፣ ነዊሕ ኲናትን ኣዕናዊ ፖሊሲታት መግዛእትን ዘስዓቦ ምድካይ መሬትን ከም ውጽኢቱ ዝተኸስተ ልምሰት ሕርሻዊ ንጥፈትን ፈዊሱ፣ ኣፍራይነት ንምድንፋዕ ልዑል ጻዕሪ ኣብ ምክያድ ይርከብ። ብኸቢድ ወጻኢታት መንግስትን ልዑል ተወፋይነት ህዝብን ሰራዊትን፣ ኣብ በበይኑ ከባቢታት ሃገር ዝህነጹ ዘለዉ ብኣማኢት ዝቑጸሩ ዓበይቲ፣ ማእከሎትን ንኣሽቱን ከዘንቲ ማይ ትሕተ ቅርጽታት ከኣ፣ ድሙቕ መርኣያ ናይቲ ባህርያዊ ኣከባቢ ብምፍዋስ፣ ኣብ ምርግጋጽ ውሕስነት መግቢ ሱር በተኽ ለውጢ ንምምጻእ ዝካየድ ዘሎ ሓምላይ ሰውራ እዮም። ብመግቢ ርእስኻ ምኽኣል ኮነ ካልእ ነገራውን መንፈሳውን ጠለባት ብዘዕግብ መንገዲ ምምላእ፣ ኣብዛ ዓለም ንውሑዳት ዝተገልጸሎም ምስጢር ኣይኮነን። እቲ ምስጢር ንስራሕ ዝተዓደለ ኣእምሮ፣ ተበግሶን ኒሕን ምውናን ጥራይ እዩ። መፍትሕ ኩሎም ግድላት ስራሕን ብልሓትን ስለ ዝኾነ፣ ብርግጽ ከኣ ድኽነትን ድሕረትን ነበረያ ነበረ ገይሮም ዝሰልጠኑ ህዝብታት፣ እቶም ኣብ ዘይምቹእ ሃዋሁ ምስ ባህርያውን ካልእን ብድሆታት ብትብዓትን ኒሕን ገጢሞም፣ ብስራሕን ዝተፈላለየ ብልሓትን ግድላቶም እናፈትሑ ዝመጹ እዮም። ንበዳሂ ኩነታትን ግዝያዊ ጸገማትን ክጻወሩ ዘይከኣሉ፣ ግድላቶም ባዕሎም ክፈትሑ ትብዓት ዘየጥረዩ ግን፣ ወትሩ ግዳይ ድኽነት፣ ድሕረትን ስደትን መፍቶ መዝመዝትን ገበትን ኮይኖም ክቕጽሉ ፍሩዳት እዮም። ህዝቢ ኤርትራ ነዚ ሓቂ እዚ ብዕምቆት ስለ ዝግንዘብ፣ ባህሉ እውን ባህሊ ጻዕረኝነት ስለ ዝኾነ፣ ዘኹርዕ ታሪኹ ድማ ታሪኽ ርእሰ ምርኮሳ ብምዃኑ፣ መዋጽኦን ፍታሕን ካብ ካልእ ከይተጸበየ፣ ንምጽወታ ከየንበሃቖ፣ ዋሕዲ ዝናብን ምድካይ ባህርያዊ ከባብን እውን እንተኾነ፣ ብስራሕን ካልእ ኣማራጺ ብልሓትን ነባሪ ፍታሕ ክርከብ ኣለዎ ብዝብል ሓያል ኒሕን ናይ ጻዕረኝነት መንፈስን ሱር በተኽ ለውጢ ንምምጻእ ኣብ ከቢድን ሰፊሕን ልምዓታዊ ዕዮ ተጸሚዱ ይርከብ። ዛጊት ዘዋህለሎ ገስጋስ ንጸዓቱን ፍናኑን ስለ ዘበረኾ ድማ፣ ብዝዓመሞ ዘሐብን ስራሕ ከይተዛነየ ንዝበለጸ ውጽኢት ጻዕሩ ዓጸፋ እናወሰኸሉ ይምርሽ ኣሎ። ዓወት ንሓምላይ ሰውራ!